ሓቀይ በዚ ዶ ርእየካ ጸኒሐ? እወ። እሞ መዓስ መዓስ ደኣ ናብዚ መጺኻ? ክትፍ ዶ ኢለካ ኣከ? ከም ንፋስ ከኣ እምበር። መንገዲ ገዛ ክዶ ከይጠፍአኒ ኢልክኒ ትሄራ ዓይና። ኣታ ፊላ ሓወይ፣ እንታይ ገይረካ እየ ዘይትገድፈኒ? እንታይ እሞ ክገብር ኣቲ መኽሰበይ? ካብ ግዜ ቁልዕነትና ምሳይ ዝዓበየ ፍቕሪ ክለኒ። ይርድኣኒ እኮ እዩ። ግን ሕሰቦ እሞ፣ ንስኻ ወላ ሓንቲ ዘይብልካ ድኻ፣ ኣነ ካባኻ ዝገደድኩ፣ ክልቴና ተጣሚርናስ እንታይ ኢና ክንከውን? እሱ ደኣ ፍቕሪ እንተሎ። በጃኻ ፊሊ ሓወይ፣ ፍቕሪ ምስ ቁራስ ባኒ ገለ ዝብል ናይ ቀደም ኣጀንዳ ኣይተልዕለለይ። ንሕና ካብ ቁራስ ባኒ ከይወጸና ዓቢናስ ንደቅናኸ ቁራስ ባኒ ክነውርሶም ዲኻ ትምነየሎም ዘለኻ? እሞ? በቃ ቅበጸኒ። ኣነ ሓሜታ ክሲልኪ ዝጊ ዝጊ ተብልና ደሎ።